بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ኢንሻኣላህ፣ ሕቶ ካብ ዝመጾ፣ ሓፍትና ካብ ዝሓተተቶ፣ ኢንሻኣላህ እቲ ሕቶ ክንምልስ፣ بالله التوفيق. تقول السائلة፣ እንታይ ትብል፣ ኣብ ዓድና ሲ እቲ ብዘይ ፍልጠት ኣብ ቡን ክቁረስ እንከሎ፣ ብሸኽ እከለ መጀን፣ ብሸኽ ፍላን፣ ብሸኽ ፍላን እንዳተባሃለ፣ ቁርሲ ቡን ክቁረስ እንከሎ፣ ካብቲ ቁርሲ ዝተቆረሰ ቅጫ ይኹን፣ ንዓም ቡና ወይ ቡን ይኹን፣ ዕምባባ ይኹን ካብኡ ክትበልዕ ይፍቀድ ድዩ ዝብል ሕቶ፣ ኢንሻኣላህ፣ ክምልሶ ኢንሻኣላህ ክፍትን እየ። أسأل الله سبحانه وتعالى أن يوفقنا لما يحب ويرضاه. بالله المستعان። እንታይ፣ እዚ ሽርኪ እዚ ወይ ከዓ ሽርክያት፣ ኣብ ዓድና ዝግበር፣ ሙንከር ዝኾነ፣ ናዓም፣ ብዘይ ፍልጠት ይኹን ወይ ብፍልጠት፣ ሽርክ ነቲ ዝገብሮ እንተ ደኣ ዘይፈልጦ ኮይኑ፣ ብዘይ ፍልጠት ዝብሎ ዘሎ ዘይፈልጥ እንተ ደኣ ኮይኑ፣ ከምኡ ኢሉ እንተ ደኣ ሞይቱ ብዘይ ፍልጠት፣ ኣላህ ስብሓነሁ ወተዓላ يكون حسيبه፣ ኣብ መንጎኡን ኣብ መንጎ ረቢ ስብሓነሁ ወተዓላ ይኸውን እቲ መሓሰባ ናቱ ማለት እዩ። ወላኪን ሰብ ፈሊጡ እዚ ሽርክ እዩ እንዳተባሃለ ተዓሊሙ እንደገና ስኪፕ ስቲል ኣብቲ ዝገብሮ ነገር፣ ዓኒዱ ወይ ከዓ ኣይሰምዕን ኢሉ ብኡ እንተ ደኣ ኸይዱ፣ هذا ኣላህ ስብሓነሁ ወተዓላ እንታይ ይገብሮ? ይቆጽዖ በቲ እንታይ፣ إن الله لا يغفر أن يشرك به ويغفر ما دون ذلك لمن يشاء። እቲ ሽርክ ሲ፣ ኣላህ ስብሓነሁ ወተዓላ ኣይቀፈሮን እዩ። ስለዚ ከቢድ እዩ ማለት እዩ። ስለዚ ኣላህ፣ ኣላህ ክንፈልጥ ይግባኣና ብዛዕባ ተውሒድ፣ ብዛዕባ ተውሒድ። ኣልሙሂም ናብቲ ሕቶ ክንምለስ። ስለዚ እዚ ኣብዚ ዓይነት እዚ እንከሎ፣ ዝብላዕ ይኹን ዝስተይ፣ እዚ ዓይነት እዚ ዓው ኢለን እንዳበላ እንከለዋ፣ ንስኻ እንዳፈለጥካ ሽርክ እንዳገበረት እንከላ፣ ካብ ኣላህ ስብሓነሁ ወተዓላ ወፂኤን ንኻልእ ዱዓ ክገብራ እንከለዋ፣ ሸኽ እከለ፣ ሸኽ እከለ፣ ሸኽ ዓብዱልቃድር ጀላኒ፣ ሸኽ ፍላን፣ ወሊ ፍላን፣ ፍላን እንዳበላ ዱዓ እንዳገበራ እንከለዋ፣ ንስኻ ከኣኒ መጺኻ ኣብኡ እንዳሰማዕካ ኮፍ ኢልካ ምስአን፣ ወይ ምስኦም ኮፍ ኢልካ ካብኡ ክትበልዕ፣ هذا لا يجوز، هذا منكر. لأنه እዚ ቦታ እዚ ኣላህ ስብሓነሁ ወተዓላ ሽርክ ዝግበረሉ ዘሎ ቦታ እዩ። እዚ ኦኬዥን እዚ ወይ ከዓ እዚ ሙናሰባ ናይዚ ኣብ ቡን ክትፈልሕ እንከላ ሙናሰባ ኣብዚ እንታይ ረቢ ስብሓነሁ ወተዓላ ሽርክ ይግበረሉ ኣሎ። ኣክንዲ ኣላህ ስብሓነሁ ወተዓላ ዱዓ ዝግበረሉ ንኻልእ ዱዓ ይግበር ኣሎ። ولذلك ኣላህ ስብሓነሁ ወተዓላ እንታይ ይብለና? وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። ኣላህ ስብሓነሁ ወተዓላ ቀረባ ዝኾነ ዋስጣ ዘየድልዮ፣ ኣብ መንጎ ባርያን ኣብ መንጎኡን ምንም ዋስጣ ዘየድልዮ ነገር፣ ንስኻ ግን እቲ ዒባዳ ኣላህ ስብሓነሁ ወተዓላ ዝበለና፣ أدعوني أستجب لكم፣ ንዓይ ሕተቱኒ፣ ናባይ ምጹ፣ ኣነ ክምልሰልኩም እየ። أمن يجيب المضطر إذا دعاه ويكشف السوء፣ መን እዩ እቲ ምስ ተሸገረካ፣ ካብ ሽግርካ እንታይ ዝገብረካ፣ ዘላቕቐካ፣ እቲ ዱዓኻ ዝቕበለልካ ኣላህ ስብሓነሁ ወተዓላ እዩ። والذين يستكبرون عن عبادتي ዝበሎም፣ عبادتي أدعوني أستجب لكم፣ ደሓር እንታይ ኢሉ? والذين يستكبرون عن عبادتي سيدخلون جهنم داخرين። ኣላህ ስብሓነሁ ወተዓላ እቲ ዱዓ ዒባዳ ኢልዎ። ስለዚ ዒባዳ እታ ቃዒዳ እንታይ እያ? ዝኾነ ነገር ዒባዳ ንኣላህ ስብሓነሁ ወተዓላ ዝምልከቶ፣ إذا صرفه العبد لغيره يكون شركا بالله። እንተ ደኣ ኣላህ ስብሓነሁ ወተዓላ كمثال ذلك الصلاة والصيام وكذلك الدعاء፣ ሰላት ንኻልእ ክትሰግድ፣ هذا شرك ونعوذ بالله፣ ንኻልእ ክትሰግድ እንተ ደኣ ደሊኻ፣ ኣስናም እንተ ደኣ ሰጊድካ፣ ወቀብሪ ዘለዉ እንተ ደኣ ሰጊድካሎም፣ ንእምኒ እንተ ደኣ ሰጊድካ ሙሽሪክ፣ ወነዑዙ ቢላህ። ንምንታይ እቲ ሰላት ሲ ንረቢ ስብሓን ወተዓላ እዩ ዝግብኦ። قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت ዝበለ ኣላህ ስብሓን ወተዓላ ነዚ እዩ። ስለዚ እቲ ሰላት ይኹን ዱዓ ሓደ እዩ፣ ዒባዳ እዩ። ዒባዳ ኸዓ ኣላህ ስብሓን ወተዓላ ጥራሕ እዩ ዝምልከቶ። ስለዚ ኣንታ ሓፍተይ፣ ኣንታ ሓወይ፣ ኣብኡ ኮፍ ኢልካ ዱዓ ትገብር ዘለኻ ንሸኽ እከለ፣ ንሸኽ እከለ፣ ሱብሓነላህ፣ በል እቲ ሸኽ እከለ ስኻ ዱዓ ግበረሉ። إذا مات ابن آدم انقطع عمله إلا من ثلاث። እቲ ወዲ ሰብ እኮ ምስ ሞተ ኩሉ ነገሩ እዩ ጠጠው ዝብል፣ ዒባዳ ናቱ ጠጠው ዝብል፣ إلا من ثلاث ذكر النبي صلى الله عليه وسلم ولد صالح يدعو له أو صدقة جارية أو علم ينتفع به። ነቢ ዓለይሂ ሰላቱ ሰላም እቲ ዝሞተ ሰብ ኩሉ እዩ ጠጠው ዝብለሉ። ስለዚ እቲ ወሊ ትብሎ ዘለኻ ወቲ እሱ ወዲ ሰብ እዩ ከማን፣ እሱ ሞይቱ እዩ። ስለዚ እንታይ እዩ ንስኻ ኢኻ ዱዓ ትገብረሉ ሓይ ዘለኻ እምበር ካብኡ ይኮንካን ዱዓ ትጠልብ። ስለዚ ሸኽ እከለ፣ ሸኽ እከለ፣ هذا شرك ونعوذ بالله። ስለዚ ካብዚ ዝተቆረሰ ቡን ንምንታይ ቡን ኣይኮነን ሓራም ወይ ከዓ እቲ ቅጫ ኣይኮነን ሓራም። ሓራም ዘግብሮ ዘሎ እቲ ዝግበር ዘሎ ጣርእ ዝኾነ ወይ ከዓ ኣብቲ ኦኬዥን ዝግበር ዘሎ ነገር ሓራም ስለ ዝኾነ እቲ ናቱ ሕኩም ይወስድ። እሱ ኣብቲ ዝግበር ዘሎ ነገር እቲ ሽርኪ ብኡ ተቢሉ ዝግበር ዘሎ ነገር ኣብቲ ከባቢ ስለ ዝኾነ ናቱ ይወስድ። ስለዚ እቲኣ ቡን ኖርማሊ ክትሰትያ ማፍያ ሸይ ሽግር የብላን። ግን ብሰንኪ እቲ ዱዓ ኣብኣ ትግበር ስለ ዘላ፣ እቲ ሽርክ ኣብኡ ስለ ዝግበር ዘሎ፣ እቲ ቦታ እንታይ ይኸውን ኣሎ ወይ ከዓ እቲ ምግቢ ኣብዚ ዝቕረብ ዘሎ ኣይነብልን። እንተ ደኣ ኮፍ ኢልካ በሊዕካ ምስኦም ከ፣ እንተ በሊዕካ ሰቲኻ ከ፣ ንስኻ ከኣነክ እንታይ ኮንካ ኣለኻ? ተዓውን ጌርካ ኣለኻ ምስኦም። ንስኻትኩም ደሓን ኢኹም፣ ኣብ ጽቡቕ ኢኹም ዘለኹም፣ ሽግር የብልኩምን። ሽርክ እንዳሰማዕካ ንገይሩላህ ስብሓን ወተዓላ ዱዓ እንዳተገበረሉ እንከሎ፣ ንስኻ ግን ኮፍ ኢልካ ምስ ትበልዕ ምስ ትሰቲ፣ ንስኻ ሚንሁም ኢኻ፣ ምስኦም ኢኻ። لأن الله سبحانه وتعالى يقول تعاونوا على البر والتقوى ولا تعاونوا على الإثم والعدوان። ተሓጋገዙ ኣብ ምንታይ? ኣብ ጽቡቕ። ሓደ ሰብ ሓፍትኻ ሒጃብ ደልየ ክትብል ከላ ጎይኻ ክትገዝኣላ፣ ንትምህርቲ ቁርኣን ክኸይድ ደልየ ኣለኹ ምስ ዝብል ኣቦኦም፣ ኣነ ደሓን ቢዚ ስለ ዝኾንኩ ኢልካ እስኻ ድራይቨር ክትቆጽረሎም ወይ ባዕልኻ تعاونوا على البر والتقوى ክትተሓጋገዝ ናብቲ ኣላህ ስብሓን ወተዓላ ዘርድዮ፣ ናብቲ ኣላህ ስብሓን ወተዓላ ዝፈትዎ ኣብ ዒባዳ፣ ኣብቲ ሰባት ምሕጓስ፣ ኣብቲ ሰባት ምርዳእ፣ ኣብቲ ጽቡቕ ስራሓት ምጉያይ፣ هذا سمة المؤمن። እቲ ሙእሚን፣ ሓቀኛ ሙእሚን እዚ እዩ እቲ ናቱ ስራሕ ይኹን እቲ ዓላማ ናቱ። ግን ኣላህ ስብሓን ወተዓላ ولا تعاونوا على الإثم والعدوان፣ ኣይትተሓጋገዙ። እዚ ኸዓ ካብቲ ሓደ እንተ ደኣ ኮፍ ኢልካ ንስኻ እንታይ ትገብሮም ኣለኻ? You encourage them። ንስኻትኩም ኖርማል እዩ፣ እዚ ኦኬ እዩ ከም ትብል ዘለኻ እዩ። ስለዚ እንታይ ክትገብር? أقل شيء من رأى منكم منكرا فليغيره بيده فإن لم يستطع فبلسانه فإن لم يستطع فبقلبه وذلك أضعف الإيمان። ስኻ ቤተሰብካ እንተ ደኣ ኮይኖም፣ እዚ ሽርክ ዝግበር ዘሎ ኣብ ገዛኻ እንተ ደኣ ኮይኑ፣ ክትቕይሮ ትኽእል እንተ ደኣ ኮንካ፣ بالتي هي أحسن። ተባኢስካ ወይ እቲ ቡን ሰቢርካ ወይ ገለ ዘይኮነሲ፣ ላ፣ እዚኣቶም ያ ጀማዓ፣ እቲ ኣብቲ ዱዓት ከማን፣ ኣብቲ ንፈልጥ ኢና ንብል ሰባት ከማን፣ ብዙሕ ነገራት ጌጋ ይርከብ እዩ። ስለዚ እቲ ሽግር ወሪድዎ ዘሎ ፋሚሊ ናትካ ምስ ዝኾኑ፣ ኣቃሪብ ናትካ ምስ ዝኾኑ፣ መሰለን ኣዴኻ ምስ ትኸውን፣ መሰለን ኣቦኻ ምስ ዝኸውን፣ እዚ እንታይ ትገብር ኣለካ? ሰብር ክትገብር ይግብኣካ፣ ተሓሙል ክትገብር ይግብኣካ፣ تضرع إلى الله سبحانه وتعالى። ዳሕራይ ኢኽላስ፣ ኢኽላስ እንታይ እዩ? እቲ ትደልዮ ዘለኻ ግበር ኣይትግበር እሞ ነጊረካ ኣይነገርኩኻን ኢልካ ዝውዳእ ነገር ኣይኮነን። ላ፣ ካብዚ ኣትዮሞ ዘለዉ ሽግር ካብ ሽርክ ንላዕሊ እንታይ እዩ? يا بني لا تشرك بالله إن الشرك لظلم عظيم ዝበልዎ ሉቅማን ንወዶም፣ ካብ ዝዓቢ ዙልም የለን፣ ካብ ዝዓቢ ሽግር የለን። ስለዚ ካብዚ ዝዓቢ ሽግር፣ ስለዚ ዝዓቢ ሽግር ኣትዩካ ዘሎ ኣብ ገዛኻ እንተ ሓወይ፣ ወይ ኣንታ ሓፍተይ፣ ከመይ ገይረ እዚ ሽግር እዚ ከቃልሎ ኢልካ እንታይ ክትገብር? ዝኾነ ነገር ወሲላ ክትጥቀም ይግብኣካ። መሰለን፣ ጽቡቕ ጠባይ ከተርእዮም ነቦኻን ነዴኻን፣ ነዚ ሽግር እዚ ከተቃልለሎም፣ ኩሉ ነገር ተኣዘዞም፣ ኢላ ሓራም ክገብሩ ኣይትተኣዘዞም። ጽቡቕ ነገር። ሕጂ እንታይ ይኸውን ኣሎ? ስኻ እቲ ንያኻ እንታይ እዩ? ከመይ ገይረ ካብዚ የብሎም? ኣንታ ኣቦይ፣ ከምዚ ሰይድና ኢብራሂም፣ ያ ኣበቲ ላ ቱሽሪክ ቢላህ፣ ያ ኣበቲ፣ ያ ኣበቲ፣ ኣብቲ ኣብ ቁርኣን፣ ያኒ፣ ክዛረቡ እንከለዉ ሰይድና ኢብራሂም ምስ ወዶምሲ፣ ያኒ፣ ብለቲ ጽቡቕ ኣቀራርባ፣ ብጽቡቕ ዘረባ፣ ብጽቡቕ፣ እቲ the way ዝዛረብዎ፣ እቲ ኣደብ ምስ ኣቦኦም ጽቡቕ ገይሮም ይገብርዎ ነይሮም። ስለዚ ንሕና እቲ ሽግር ዘሎ ኣብ ፋሚሊና ይኹን ኣብ ቀረባ ናትና እንታይ ክንገብር ይግብኣና? ብወሲላ ጽቡቕ ጌርና ካብቲ ዘለዎ ሽግር እንታይ ክንገብሮም ከነላቕቖም ይግባእ። ኣማ፣ እቲ ሪስፖንሲቢሊቲ ናትካ ርሕቕ እንድሕር ኢሉ፣ ተዓዲምካ ከይድካ ወይ ዘይትፈልጦ ቦታ ወይ ከምዚ፣ ማሻ ኣላህ፣ ክትዛረብ እንተ ደኣ ትኽእል ከንካ፣ መስለሓ እቲ ክትቕይር እንተ ደኣ ትኽእል ከንካ፣ እንሻ ኣላህ፣ ኣገይን ብለቲ ህየ ኣሕሰን ጌርካ፣ ብጽቡቕ ስሉብ ጌርካ ትገብር። ግን እንታይ? ኣይትቀበሎም፣ ኣይትብላዕ ካብኡ፣ ኣይትስተይ ካብኡ፣ መሃሮም። ንምንታይ? That's why ምስ መሃርካዮም ገለገለ እዚኦም ኣህለል ቢዳዕ እንታይ التوحيد يفرق ولا يجمع ዝብሉ፣ ወነዑዙ ቢላህ፣ ወላኪን التوحيد يجمع። ኣብቲ መንገዲ ትኽክል ተውሒድ ምስ ትምህሮም፣ ካብ ሽርክያት ምስ ተላቕቖም፣ እዚ እንታይ እዩ? እዚ እቲ ዝዓበየ ስራሕ ናይ ኣንብያ ኣላህ ስብሓን ወተዓላ ዝለኣኾም ነዚ ነገር እዚ እዩ። ካብቲ ሽርክያት ዘለዎ ካብኡ ነፃ ኮይኖም ኣላህ ስብሓን ወተዓላ በይኑ ዱዓ ክግበረሉ፣ በይኑ ክስገዶ፣ በይኑ ተወኩል ኣላህ ስብሓን ወተዓላ ክንገብረሉ። ስለዚ እዚ ዓይነት እዚ ኦኬዥን ወይ ከዓ ቡን ክፍላሕ ከሎ ዝቁረስ ቁርሲ ይኹን ዝስተይ፣ እዚ በቲ ዝግበር ዘሎ ዱዓ ብኡ እቲ ናቱ እንታይ ይገብር ኣሎ ይጸልዎ ስለ ዘሎ ወይ ከዓ እቲ ሕክም ናቱ ይወስድ። ስለዚ ካብኡ ክንበልዕ ወይ ክንሰቲ እቲ ሽርክ እንዳረኣና እንዳሰማዓና ላ የጁዝ። ንሕና ክንቅይር እንተ ደኣ ንኽእል ኮይንና ንቐይር፣ ቢለቲ ህየ ኣሕሰን፣ ብጽቡቕ ጌርና ንቐይር። እንተ ደኣ ክንቅይር ደይ ንኽእል ኮይንና ግን ካብዚ ነገር እዚ እንታይ ክንገብር ይግብኣና? ክንወጽእ ይግብኣና፣ ክንሻርክ ኣይግብኣናን። ወላሁ ተዓላ ኣዕለም። ካልኣይ ሕቶ ዝመጸ እንታይ እዩ? ሓፍትና ተቁል ነፍስ ሸይ ወላኪን የኽተልፍ። እቲ ብዛዕባ እንታይ ትብል ሓፍትና ሲ መውሊድ፣ ዒድ ሚላድ። ዒድ ሚላድ ሲ ሓደ ሓደ እንታይ ይመጻና ሃድያ ይኹን፣ መሰለን ወይ ኬክ ይኹን፣ ወይ ዕድመ ይኹን ይመጻካ ዶ? ሶ ኣብኡ እቲ ዝተሃበካ ኬክ ወይ ከዓ ኣብኡ ምስኦም እሽትራክ ክትገብር ሲ ከመይ እዩ? እዚ ኸዓ ነፍስ ሸይ እዩ። እንተ ደኣ ሓደ እቲ ቃዒዳ እንታይ እዩ? እቲ መብኒ ዝኾነ፣ እቲ ሓራም ኣብ ሓራም መብኒ እንተ ደኣ ኮይኑ ሕክሙ ሓራም ይወስድ። ኣብ መክሩህ መብኒ ዓለል መክሩህ፣ ያኒ የእኹዝ ሕክሙ ልከራሃ። ስለዚ እዚ ኸዓኒ ካብቲ ሓደ ዒድ ልቢድዒ ወይ ከዓ ኣብ እስልምና ዘይንፈልጦ ሓድሽ ምህዞ ዝተመሃዘ ዒድ ኣብ እስልምና ዝፍለጥ ዒዳን እዩ። ሓደ ዒድ ልፊጥር ወዒድ ልኣድሓ ወዒድ ልኣስቡዕ ከዓ የውም ልጁምዓ ዘለና ዒድ ኣብ እስልምና። እዚ ከዓ ዒድ ልካ ሚላድ ካብ غርብ፣ ካብቲኦም ዌስተርን ካንትሪ ዝተወረሰ፣ ዘይንፈልጦ፣ ኣክንዲ ሰብ እንዳዓበየ ምስ ዝኸይድ፣ ኣክንዲ እንዳጓሃየ ናብ ሞት ቀሪበ ኢልካ፣ ክንዲ እንዳጓሃየ ክንዲ ዝኸይድ፣ ናብ ረቢ ክንዲ ዝቐርብ፣ ተውባ ክንዲ ዝብልሲ፣ ሱብሓነላህ፣ እንደገና ዓመት ምስ ዝመጽእ ዝገርም ዓበይቲ ከሕተፍሉ ወይ ከዓ ክሕጎሱ ንርኢ። ቢልዓክስ፣ ስኻ እንዳኣረግካ፣ ኣነስ ብዙሕ ኣይሰራሕኩን፣ ብዙሕ ኣይገበርኩን፣ ዒባዳ ኣይገበርኩን ኢልካ ክንዲ ትሓዝን ወይ ከዓ ሬዲ ትኸውንሲ፣ እንደገና ሙንከራት ዝመልኦ ነገራት ትገብር። ዓላ ኩሊን፣ እዚ ዒድ እዚ ኣብ እስልምና ዝወፀ እዩ። ኣብ እስልምና ዘይፈልጦ ዒድ እዩ፣ ዒድ ልቢድዒ እዩ። ላ የጁዝ ከማ ሰረሕ ቢዛሊክ ኣህል ልዕልም። ስለዚ ነዚ ኣብዚ ጉዳይ እዚ ሓራም ዝኾነ ከዓ እቲ ኬክ ይኹን ወይ ከዓ እቲ ካልእ ካልእ እንታይ እዩ ክትበልዕ ሓራም ኣብ ሓራም ኦኬዥን ስለ ዝተገበረ ኬክ ኣይኮነን ሓራም፣ ወላኪን ኣብኡ ስለ ዝተገበረ እቲ ኬክ ከዓ ንዕኦም ምእንትን ነፍስ ልቃዒዳ ኣብኡ ኮፍ ኢልና ምስኦም ክነሕተፍል ወይ ከዓ ኣነ ኣይገብርን እየ ግን ከይደሲ ምስኦም ኮፍ እብል። ላ፣ እንተ ደኣ ምስኦም ኮፍ ኢልካ እስኻ ልክዕ ከምኦም ኢኻ። እስኻ ልክዕ ከምኦም ኢኻ። ንምንታይ? تعاونوا على البر والتقوى ولا تعاونوا على الإثم والعدوان። ስለዚ እቲ ዝመጽኣካ ኢላ እንታይ እዩ? እንተ ደኣ ፈሪሕካ ትበኣስ እያ፣ ሓፍትኻ እያ እሞ ከምዚ እያ፣ እንሻ ኣላህ በላ ሎሚ ዓመት እዚኣ ኬክ እዚኣ ሰዲድክያ ዘለኺ ወይ ኣይትኺድ። ወላኪን እንተ ደኣ ሜይቢ ሃድያ መጺኣትካ እዚኣ ኣምጺእክያ ዘለኺ ሎሚ ዓመት ክቕበለኪ እየ፣ ዝመጽእ ዘሎ ዓመት ግን ንዓኺ ልብኺ ከየብል ኢለ እየ፣ ካብ ሎሚ ኣነ ከምዚ ኢልካ ነሲሓ ክትህቦም ክትነግሮም ኣለካ። ክትነግሮም ኣለካ ከም ዘይደለኻ ወይ ከዓ ከም ዘይትቕበሎ ሓራም ከም ዝኾነ ክትነግሮም ክትምህሮም ክትኽእል ኣለካ። ብምንታይ? ከይተባኣስካ بالتي هي أحسن ጌርካ። ስለዚ ኣብኡ ዝመጻና ይኹን ኣይንበልዖን ኢና፣ ምስኣቶምም ኣይንሻረክን ኢና። وكذلك ኣብ እቲ ቀዳማይ ሕቶ ዝረኣናዮ ኣብቲ ቡን ክፍላሕ እንከሎ ሽርክያት ዓው ኢለን ዝገብርኦ እቲ ዱዓ ከዓ እንታይ እዩ? ምስኣተን ኣብኡ ኮፍ ኢልካ ምስኦም ኣይብላዕን እዩ። ክትነግሮም፣ ክትምዕዶም፣ ክትነስሖም ይግብኣካ። ኣታ ትፈልጥ ወይ ከዓ ትትፈልጢ በቲ ዝበለጸ እስሉብ፣ በቲ ዝበለጸ ኣብ ባእስን ኣብ ቅርሕንትን ከይተበጻጻሕካ። ንምንታይ? እቲ ዝድለይ መጨረሻ እንታይ እዩ? ኩልና ንረቢ ስብሓንሁ ወተዓላ ባሮት ኮይንና ኣብ ጽላል እስልምና ተኣኪብና ኣላህ ስብሓንሁ ወተዓላ ኣብቲ ራሕማ ናቱ ኣብቲ መቕፊራ ኣቲና ንጀና ማእዋናትና ክኸውን ስጋብ ዝኾነ እቲ ንያና። ስለዚ ነዚ ከዓ ንክንበጽሕ ዘድልየና ጻዕርን ሰብርን ራሕማን ሸፈቓን ጌርና ነዚ ክነብጽሖ ዝግብኣና ኩሉ ወሲላ ተጠቂምና ነዚኦም ኣሕዋትና ክንመክርን ክንጽዕረሎምን ይግብኣና። وبالله التوفيق، وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.